ከመይ ቀኒና? ሰላምታ ብምቕዳም ብቐጥታ ናብቲ ለንቅነ ክዝረብ ዝቐነየ፣ ብዙሕ ዘረባታት ዘምፀ ናብኡ ክኣቱ እየ ማለት እዩ። ምኽንያቱ ሓደ ሓደ ፈተውቲ እስከ ንእሽተይ መብርሂ እንተትገብረልና ስለ ዝበሉኒ ንዓኣቶም ብምኽባር ክዛረብ እየ ማለት እዩ። መጀመርያ ንኹሉ ሰብ ከም ዘይኮነ ኣብኡስ ይጠቕሶ እየ። ብጣዕሚ ውሑዳት ግን ከዓ ክንዲ ሽሕ ዝኾኑ ሰባት ኣለዉ። ዝተፈላለዩ ሰባት ክጠቕሰልኩም ይኽእል እየ። ተመስገን ያሬድ ወዲ ኣስመራ እዩ፣ ዓንዲት ወዲ ኣስመራ እዩ፣ ሄኖክ ብጫ ወዲ ኣስመራ እዩ፣ ፊልሞን ወዲ ኣስመራ እዩ፣ መስትያት ቤትና ወዲ ኣስመራ እዩ፣ ኣማኑኤል ወዲ ኣስመራ እዩ። ብዙሓት ደቂ ኣስመራ ኣለዉ። ግን ከምኡ ድዩ ወዲ ኣስመራ? ትራክቢ ንበንቁሮ ዶ ተባሂልና ቦንቂርናዮ ንኸይድ ኔርና። ዓዲ ኣቤቶ መንደቕ ኣፍሪስናዮ ንኸይድ ኔርና። መዓት ነገራት ንገብር ኔርና። ሕጂ ከምኡ የለና ንብል ኣለኹ ኣነ። ጠሊምና እብል ኣለኹ። ዑመር ኣልበሽር ካርቱም እያ ኣልያቶ። ንኢህኣዲግ ኣዲስ ኣበባ እያ ኣልያቶ። ንኢሳያስ ከዓ ኣስመራ ክትኣልዮ ይግብኣ። ኣብኡ ይጥዓመናን ምስ ወፃእና ኸ ንምምስካር ንምንታይ ንድሕር? ድሓር ኣነ እቲ ኣብ ነብሲ ወከፍ ከተማ ዘለኹም ኩላትኩም ኣብቲ ዘለኹሞ ዓዲ ዝሃብኩሞ ቃል ኣሎ ዝፈረምኩምሉ። ኣብ ሃገርና ምንባር ስኢንና፣ ኣብ ሃገርና ተሳቒና፣ ዲክታተር እዩ ብዓድና ዘሎ ኢልኩም ቃል ሂብኩም ፈሪምኩም። እሳ እየ ዝብላ ዘለኹ ኣነ። እታ ናትኩም ቃል ሓድሽ ካብ ጁባይ ኣምፅኤ ዝተዛረብክዎ ወላ ሓንቲ ነገር የለን። ምኽንያቱ ኣነ ንወዲ ኣስመራ ብኸምዚ ስለ ዘይፈልጦ፣ ብጣዕሚ ስለ ዝተቐየረኒ፣ ተቐይሩኒ፣ ካልእ ክገብር ስለ ዝጽበዮ። ኣነ ከም ኪሮስ ኣብ ቅድሚት ወፂኤ ብዛዕባ ህዝብን ሃገርን ክዛረብ ኣብ ኣእምሮይ ንሓደ መዓልቲ እውን ሓሲበዮ ይፈልጥን። ምኽንያቱ ክንደይ ብሉጻት ሰባት ኣለዉ ኢለ ስለ ዝኣምን። ክድሓርሕሩ ምስ ረኣኽዎም ግን ስቕ ካብ ምባል ክዛረብ መሪጸ። እንዳተዋረድኩ፣ እንዳተጸረፍኩ፣ እንዳተናኣድኩ፣ እንዳወደቕኩ፣ እንዳተሳእኹ ስቕ ካብ ምባል ክዛረብ መሪጸ ይዛረብ ኣለኹ። ክጋገየ ብዙሕ ግዜ ክእረም እየ፣ ግን ሽግር ዝበሃል ነገር የብሉን። ኣነ ፖለቲከኛ ኣይኮንኩን፣ ነጊረኩም እየ። መጀመርያ ሓቀኛ እየ እምበር ፖለቲከኛ ኣይኮንኩን። ናይ ኤርትራ ጉዳይ ከዓኒ ሓቂ እዩ ጠፊኡ እምበር ፖለቲካዊ ጸገም የብልናን ንሕና ኤርትራውያን። ሽግር ዝበሃል ነገር የብልናን። ሓቂ ግን ጠቕላላ ጠፊኣ። ኣብ ቤት ፍርዲ ሓቂ የለን፣ ኣብ ቀበሌ ሓቂ የለን፣ ኣብ እንዳ ፖሊስ ሓቂ የለን፣ ኣብ ኩሉ ሓቂ የለን። ሓቂ ስኢንና፣ ተሳቒና፣ ተባሪርና፣ ተበታቲንና፣ ኣብ ፈቐዶ ሃገራት ተመጽወትቲ ኮይንና ተጸጊዕና ንነብር ኣለና። ሓቂ ስኢንና ማለት እዩ። ነዚኣስ ንመስክራ እየ ድብል ዘለኹ ኣነ። ደሓር ኩልኹም ኣይኮንኩምን። እቶም ትገብሩ ዘለኹም ሕልና ዘለኩም ሰባት ኣይምልከተኩምን፣ ክስከፈኩም እውን የብሉን። እቲ ድስከፎ ይፈልጥ እዩ። መን እዩ ድስከፎ ይፈልጥ እዩ። እንታይ ይገብር ኣሎ ይፈልጥ እዩ ማለት እዩ። ስለዚ ሲ፣ ደሓር ስምዕዎ ኩሉ ቁንጭል ኣቢሎም ደድሃብኹም በድበድ በድበድ በድ ኣይተብልዎ። ሑጻት ይኹን ኢሉ ገለመለ፣ ኣስመራ ኣይኮነን ሚሳይል ክትኮሳ፣ ባላንቺና ክትኮሳ ከማን ኣይደልን እየ ኣነ። ኣብ ልዕሊ ኣስመራ ዘለኒ ፍቕሪ ኣብ ደርፍታተይ ኣለካ። ኣስመራ ዘይብሉ ደርፊ ከማን የብለይን። ክሳብ ሕጂ ከዓኒ ይናፍቓ። ብዘይ መጠን ይናፍቓ። ከም ወላዲተይ ይናፍቓ። ክኸዳ ይደሊ፣ ክኸዳ ግን ኣይክእልኒ። ምኽንያቱ፣ እንታይ ክገብር? ኣይነፋዕናን ስለ ዝኾንና። እምበር ሕማቕ ናይ ኣስመራ ተመንየ ኣይፈልጥን። ኣብ ደርፍታተይ ኣለካ ንሱ ማለት እዩ። ቅድሚኡ ምስ ዮናታን ሃብተ ዝገበርክዎ ቅድሚ ሰለስተ መዓልቲ ኣሎ። ብዛዕባ ኣስመራ ዝበልክዎ። ንዕኡ ግን ኣየምጽልኩምን እዮም። ጸላእትና ኮነ ኢሎም ከጽልኡና ስለ ዝደልዩ ነቲ ጌጋታት ጥራሕ ኣኣርዮም የምጽልኩም። ተንበድብድዎ ኸዓ። ዝግ በሉ። ኣስተውዕሉ። ሕጂ ኸማን ጠላማት ኢኹም። ወሓጥዋ ጥራሕ እዚኣ። እቶም ቁኑዓት፣ እቶም ሰብኡት ኣይምልከተኩምን እዩ። ሰብኣይ ኩሉ ግዜ ሰብኣይ እዩ። ስብእነትኩም ዓኹሊልኩም ኣብ ጁባኹም እቲኹም ሎሚ ትኽሕድዋ። ደቂ ኣህድኹም ረሲዕኩሞም ይብለኩም ኣለኹ፣ ጠሊምኩሞም ይብለኩም ኣለኹ። ሰባት እንዲና ገዲፍና መጺና። ህዝብና ጽቡቕ ኣሎ ድዩ? ጽቡቕ የለን። እታ ኣብታ ዘለኹማ ዓዲ ዝሃብኩማ ቃልሲ ብጽሑፍ ጥራሕ ዘይኮነስ ብቓል ከኣ በልዋ። እዚኣ እንድሕር ዘይትብል ኣለኻ ግን ሓሳዊ ኢኻ። ድፍረት ኣይኮነን እዚ፣ ሓቂ እዩ። ኣነ ስዲ ይኮንኩን፣ ክዳፈረኩም ኢለ ይኮንኩን። እንድሕር ነዚኣ ደይትብላ ኮንካ፣ ወይታ ድፈረምካላ ሓሶት እያ፣ ወይ እዛ ሕጂ ትብላ ዘለኻ ምስ መንግስቲ ተጣቃዓ ዘለኻ ሓሶት እያ። ክልተ ሓቂ የለን፣ ሓቂ ሓንቲ እያ። ስለዚ ሓቂ ተዛረቡ።